ናብ ጽላል ዳዕሮ ናብ ኩበለይ፣ ኣብ ጽላል ዳዕሮ ናብ ኩበለይ፣ ደምጽኺ በስተይ ሓሽው በለይ። ሰብ ተሰማር ጥዕምቲ ጨና፣ በቒላ ኣብ ድሕሪ ገዛና፣ ማይ ደስቲ ኣስቲኽልና። ደሃይኪ በስተይ ክቡራት ተዓዘብቲ፣ ርሑስ ኣውደ ኣመት ንመላእ ህዝቢ ኤርትራ። ሎሚ ፍልይ ዝበለ ትሕዝቶ ኢና ሒዝናልኩም መጺና ዘለና። ወዲ 16 ዓመት እዩ እዚ ትርእይዎ ዘለኹም፣ መንእሰይ ዶ ክንብሎ፣ ቆልዓ ዶ ክንብሎ፣ መንእሰይ ኣኺልካ ኢኻ ደሓን። ኣቢሁድ ጊለዓድ ይበሃል። ኣዲኡ ኸኣ ምስጋና ኣስመሮም ትበሃል። ተመሃራይ ሻምናይ ክፍሊ ፊንላንድ ሚሽን እዩ። ሕጂ ብዛዕባ ቤት ትምህርቱ ዘይኮነ፣ እቲ ቀደም ዕዮ ገዛ ኣብ ደቂ ኣንስትዮ ጥራሕ ተሓጺሩ ዝነበረ፣ ሎሚ ምዕባለ ፈጢርዎ፣ ከምኡ ኢና ኸኣ ንጽበ። ብዙሓት መንእሰያት፣ ብፍላይ ንኣሽቱ፣ ኣብ ዕዮ ገዛ ነዴታቶም፣ ነሕዋቶም ክተሓጋገዙ ትርኢ ኢኻ። ኣብ ምግቢ ምስራሕ ድዩ፣ ኣብ ኣቑሑት ምእላይ ድዩ፣ ተመሃሮ ንኣሽቱ ኣሕዋቶም ኣብ ምእላይ ድዩ፣ ሓደ ኣብነት ካብኦም እዩ ኣቢሁድ። ዝተፈላለየ ዓይነት መግቢ እዩ ዝሰርሕ። ንሎሚ ግን ከይበዝሓና ሕጽር ብዝበለ ኬክ ከርእየና ኢና ተሰማሚዕና። ስለዚ ኣቢሁድ፣ ስለቲ ሕራይ ኢልካ ተዳሊኻ ምጽናሕካ ብጣዕሚ የመስግን። ኣነ ኸኣ ስለ ነዚ ዕድል ዝሃብኩኒ ብጣዕሚ የመስግን። ኦ፣ ብራቮ። ሕጂ እንታይ እንታይ ኢኻ ቀሪብካ ዘለኻ በል? ሎም መዓልቲ ዳልየ ኣለኹ፣ ዶልሺ ናይ ስዕረት እያ። ብሰለስተ እንቃቑሖ፣ ሽኮር፣ ጸባ፣ ዘይቲ፣ ፊኖ፣ ቤኪንግ ፓውደር፣ ቫኒልያን ማለት እዩ። ኦኬ። ኣብ ውሽጢ ክሽነ ምናልባት ምስቲ ጽበት ናይ ገዛ ኢና ኣብዚ ክጥዕመና ንስእሊ ቀሪብናካ እምበር፣ ብቑዕ ጣውላን መሳርሕን ከም ዘለካ ርኢና ኣለና። ንሎሚ ግን ኣይትሓዘልና፣ ደኒንካ ኢኻ ክትሰርሕ። ሕራይ፣ የቐንየለይ። በል ቀጽል፣ ኣርእየና። ኦኬ፣ መጀመርታ እዘን ሰለስተ እንቃቑሖ ወቒዕና ኣብዚ ክነእትወን ኢና። እዚ ምስ ገበርና ሽዑ እቲ እንቃቑሖ ክሳዕ ዝፈኹሰልና ወይ ከዓ ክሳዕ ዝዓፍር በዛ ማሽን ጌርና ንወቕዖ ማለት እዩ። ከምዚ ኢሉ ምስ ዓፈረልና ብድሕሪኡ ሽኮር ብከምዚኣ ዝዓይነታ ብኬሪ ሓንቲ ንገብረላ ማለት እዩ። ምስኡ ክሳዕ ዝሓቂ ሽዑ ንውቕዓ ማለት እዩ። ሽዑ እቲ ሽኮር ምስቲ እንቃቑሖ ምስ ተወሃሃደ፣ በዛ ንሪኣ ዘለና ኩባያ ሓንቲ ዘይቲ ንገብረላ ማለት እዩ። ድሕሪኡ ክሳዕ ዝወሃሃድ ቁሩብ ወቒዕና። ከምዚኣ ኢላ ምስ ተወሃሃደትልና ሽዑ፣ ሓንቲ ዕሽግቲ ናይ ቫኒልያ ኩላ ንእትወላ። ቤኪንግ ፓውደር ከዓ ሓሙሽተ ናይ ማንካ ጣውላ ንገብረላ ማለት እዩ። ድሕሪኡ ኩለን ክሳዕ ዝወሃሃዳ ሓንሳብ ምስ ወቓዕናያ፣ ከምዚኣ ጌርና ምስ ወቓዕናያ ኩሉ ተወሃሂደን ማለት እዩ። ብድሕሪኡ ናብ ፊኖ እያ። ፊኖ በዚኣ ሰለስተ ንገብር፣ ግን ምናልባት ክፈኹሰልና እንተደሊና ማለት ሓፊስና ጸባ እንዳቃጠና ክንገብሮ ኢና። ሓንቲ ገይረ ኣለኹ። ከተጥዕመና ዲኻ ከ? ክጥዕሞ ኢኹም። ካልኣይቲ። ሳልሰይትን ናይ መወዳእታን ማለት እዩ። ብድሕሪኡ ኣብዚ ጸባ ቀሪብና ኣለና። እቲ ጸባ ኩሉ ይኮና ንገብሮ፣ ከም ኣድላይነቱ ክሳዕ ዝፈኹሰልና ማለት እዩ። ዘይረ ዘይረ ዝምለሳ ሰረት ዘርአይ ኣጣይሳ ሓመድ ምድራ መትከል ጣቴ መቕበር ስጋይ እንተሞይተ እዛ ሃገር እዛ ምድሪ ገለ ኣለዎ ናታ ፍቕሪ። እዛ ሃገር እዛ ምድሪ ገለ ኣለዎ ናታ ፍቕሪ። ሰጉም። ውሽጡ ንኽበስለልና፣ እቲ ናቱ ምፍኳስ ፍኹስ ክብለልና ተደሊና ብዝተኻእለ መጠን ቅጥን ዝበለ ክኸውን ኣለዎ። እዚኣ ሕጂ ቁሩብ ሓፊሳ ኣላ፣ ጸባ እንዳገበርና ነቃጥና ማለት እዩ። ምቕጣና ክንርኢ ከምዚ እንዳገበርና ቸክ ንገብራ ማለት እዩ። እዚኣ ሕጂ ከከም ድላይና ማለት እዩ። ክነሕፍሶ ተደሊና ጸገም የለን፣ ክነሕፍሶ ንኽእል ኢና። ክነቕጥኖ ተደሊና ኸዓ ነቕጥኖ ማለት እዩ። ቀጢኑን ሓፊሱን ኣብ ምብሳል እንታይ እዩ እቲ ጸገሙ? ሓፊስ ተኾይኑ እቲ ኬክ ይኸብድ እዩ፣ ኣይበስልን ውሽጡ ኸዓ። ቀጢን ተኾይኑ ግን ይበስል። ይበስል ማለት እዩ። ፎኪስ እዩ ኸዓ። ስራሕ ወዲኣ እዚኣ ሕጂ ምቕጣን ቸክ ንኽንገብር እዚኣ ቀጢና ኣላ ማለት እዩ። ሰፈር ጀጋኑ ዘይድፈር ጎቦ። ዘይቀርቦ። ብድሕሪኡ ድስቲ ናይዛ ኬክ ንእለት። እቲ ዓቐን ናይቲ ኬክ መጀመርታ ሰለስተ እንቃቑሖ ገይረሉ። ሰለስተ እንቃቑሖ ሕጂ ከከም ዓቐኑ ማለት እዩ። ሰለስተ እንቃቑሖ ንናይ ሓሙሽተ ክሳዕ ሽዱሽተ ፋሚሊ የብልዕ ማለት እዩ። ብኣርባዕተ ክንገብሮ ንኽእል፣ ብሓሙሽተ ክሳዕ ዝደለናዮ፣ ከም ምብዛሕ ናይ ፋሚሊናን ከም ናትና ዓቐን ርኢና ማለት እዩ። እዚኣ ሕጂ እታ ኬክ ኣብ መንጎ ከይትሓረናን ከይትሕዘናን ዘይቲ ጌርናላ ኣለና። ስኒት ምድሪ ክብሪ ስኒት፣ ስኒት ናውሒ ዘርጋሕ ናቲ ጽላለይ፣ ስኒት ምድሪ ፍቕሪ ናቲ ሓቋቋፊት፣ ስኒት ምድሪ ሓላል ክብርቲ ወላዲት። እታ ኬክ ከይትሕዘና ኸዓ ሓርጭ ብኢድና ከምዚ ጌርና ንነፍየሉ ማለት እዩ። ብኹላ ወገና። ስኒተይ ብዘለኪ ተመስገኒ ቃለይ። ስኒት ምድረ ባሕሪ ጠለለት ንፋሳ፣ ምድሪ ካብቲ ወርቂ ዝዕፈሳ። ስኒት በዚ ሎሚ ዘበን ተጠማመት፣ ዓለም ተዓሚታ ዘይንዕመት፣ ሓቂ መጸት ሰለይ እናበለት። ብድሕሪኡ ዝሰራሕናዮ ብኩዖ ማለት እዩ። ኣብታ ድስቲ ነእትዎ። ምድሪ ብርሃን ጸሓይ ክውርቕርቕ ተፈጢረ ንዓኺ ክኸውን ልበይ ዓዲለኪ ዝብል እሙን ስኒት፣ ስኒት፣ ስኒት። ክንደይ እዋን ሰሪሕካ ኣለኻ ኣቢሁድ? ብኸምዚ ብግምት። ልዕሊ 6 ዓመት። ልዕሊ 6 ዓመት? ወዲ 10 ዓመት ከለኻስ ጀሚርካዮ? እዋ። እዚስ እታ ኣደ ክትሰርሕ ከላ ብምክትታል እዩ። እዋ። ካልእ ከ እንታይ ፍልጠት ትውስኸሉ? መጽሓፍ ሪፈር ገብር። ተንብብ ኢኻ? እዋ። ናይ መግቢ? እዋ። ስለዚ ብዘይካ ኬክ እንታይ እንታይ ትሰርሕ? ዝኾነ ሰርሕ እየ፣ ሰብ ክሰርሖ ዝኽእል ጸብሒ ስጋ ሰርሕ ይኽእል እየ፣ ላዛኛ፣ ፒሳ፣ ዝኾነ ሰርሕ ይኽእል እየ። ላዛኛ፣ ፒሳ? እዋ። ሕጂ ግዜ ስለ ዘየለ ከም ኣብነት ኬክ ጥራሕ እምበር ኣንቲ ፒሳ ዶ ምሓሸና? ምሓሸትና ነይራ። እዋ፣ ክሳዕ ትበስል። ኦኬ፣ እዚኣ ከምዚኣ ጌርና ኣዳሊናያ ኣለና። ሕጂ ተሪፋታ ዘላ ናብ ፎርኖ ምእታው ጥራይ ማለት እዩ። ምእታው። ካብቲ ወርቂ ዝሕፈሳ ስኒት በዚ ሎሚ ዘበን ተጠማመት፣ ዓለም ተዓሚታ ዘይንዕመት፣ ሓቂ መጸት ሰለይ እናበለት። ንህለት እዛ ኬክ ናብ ፎርኖ ነእትዋ ኣለና። ሎዛ ዓደይ መቐረት ክፍቕሪ፣ ሓቋቋፊት ማግኔት ድዩ ስም። ትጣጣትዋ ናይ ኬክ ካብ ፎርኖ ናብ ፎርኖ ስለ ዝፈላለ፣ እዚኣ ናይ ጋዝ ስለ ዝኾነት ኣብኡ ከለና ብታይም ኢና እንታይ ዝበሃል ንገብሮ። ብናይ ኤሌክትሪክ ፎርኖ ተኾይኑ ግን ካብ 250 ክሳዕ 300 ዲግሪ ፋረንሃይት ጌርና ንኸባቢ ክሳዕ ንበጽሓ ማለት እዩ። ምድሪ እርካናት ታሪኽ ዘማእዝኑ፣ ብጉነ ዝሰፍዮ ከይስሕት ሚዛኑ። ምድሪ ንጉስ ንታሪኽ ዝቕጽል፣ ዓዲ ሓቂ እናበለ ዝጽሕፍ። ስኒት፣ ስኒት፣ ምድሪ ጅግና ኣባይኪ ዝገንሕ፣ ምድሪ ጅግና ኣባይኪ ዝገንሕ። ስኒተይ ምድረ ለማልሞ፣ ሰሓቢ ንዓይኒ ጠሚትካ ዘይምኖ። ስኒት ውሻጠ ክለውሃት ዘመላልስ፣ ብኽምስታ ሓወይ ሓወይ ዘብል። ስኒት ምድሪ ልግሲ ምልኣት ትዕድሊ፣ ዜማ ክኽጥዕም ፍቕሪ ፍቕሪ። ጣቓ ባቓ ግልህልህ እንዲሉ፣ ራህዋ ክመጸ ጸሓይ ተወጢሑ። ግመ ምመ ንጽግጽግ እንዲሉ። ዝወጸናዮ ኬክ ነዚኣ ትመስል። ሕጂ ክሳዕ ትዝሕለልና ቁሩብ ንሓደ 5 ክሳዕ 10 ደቂቕ ኮፍ ነብላ ማለት እዩ። ሕራይ ኣቢሁድ፣ ሰሪሕካያ ኣለኻ ኬክ። ከመይ ርኢኻያ እሞ ሳዕ ንጥዕማ? ጽብቕቲ። ንዓኹም ከመይ ርኢኹማ? ዋ፣ መልክዓ ደኣ ጽብቕቲ ኣላ፣ ምስ ኣጣዕምካና ኸኣ መቐረታ ንመዝን። ከምቲ ኩሉ ግዜ ትገብራ እንድሕር ኮይና እኳ ብጣዕሚ ጽብቕቲ ኣላ ማለት እዩ። ካልእ እንታይ እንታይ ይሰርሕ ኢኻ ኢልካ? ላዛና ይሰርሕ፣ ፒሳ፣ ጸብሒ ስጋ ዝኾነ። ጸብሒ ስጋ? ሕጂ ኪሎ ስጋ ተምጽኤስ እንታይ እንታይ ክትሰርሓ ትኽእል? ቁልዋ ሰርሓ፣ ዝግኒ ሰርሓ፣ ስቴካ ሰርሓ፣ ዝኾነ ክሰርሓ እኽእል እየ። ኦይ፣ ጽቡቕ። እንታይ ይስምዓካ ምስራሕካ ኣብ ክሽነ? ዋላ ሓንቲ፣ ክሰርሕ ከለኹ ደስ ይብለኒ። ደስ ይብለካ? እወ፣ ደስ ኢሉኒ እየ ዝሰርሕ። እወ፣ ኣብ ትምህርቲ ኸኣ ብጣዕሚ ንፉዕ ኣለኻ። ልዑል ነጥብታት ኣለካ። ዋላ ጎረባብቲ ዝምስክርኦ፣ ኣዴኻ እውን ባዕላ ትምስክሮ። ኣይጋጨወካን? ኣይጋጨወኒ። ከመይ ጌርካ ተጽንዕ እዚ ክትሰርሕ? ኩሉ ፕሮግራም ኣለዎ፣ ማስ ምግቢ ክትሰርሕ 24 ሰዓት ኣብኡ ይኮንካ ኣተኩርኻ። ናይ ምግቢ ሰዓታት ፈልዩ፣ ናይ ትምህርቲ ሰዓታት ፈልዩ ፕሮግራም እዩ። እዚ ኸኣ ኣብ ግዜ ኣውደ ኣመት ገለ ዲኻ ትሰርሖ? ኣብ ዝኾነ ግዜ፣ ኩሉ ሻዕ ይሰርሕ። ካብ ሙሉእ መዓልቲ ብስራሕ ስለ ዘላ፣ ጽቡቕ ጌርካ ትህብርያ ማለት እዩ። ስለዚ ኣብ ደቂ ኣንስትዮ ዝድረብ ዝነበረ ስራሓትሲ ተማቒልካ ትሰርሖ እሞ፣ ንሳተን እውን ይቃለለለን ማለት እዩ። ቀደም ከምዚ ዝሰርሕ ካልእ ሽም እዩ ዝወሃቦ ነይሩ። ሕጂ ጓልጓሎ ዝብሉኻ ዶ ምረኸብካ? የለን። ከምኡ ዝብል ሰብ የለን። እወ፣ ደቂ ቤት ትምህርትኻ ከምኡ ዝገብሩ? ኣብዚ ግዜ እዚ እቲ ንቕሓት ማዕቢሉ እንድዩ። ወላ ወዲ ወላ ጓልስ፣ ኩሉ ናይ ጓል ስራሕ የለን፣ ናይ ወዲ ስራሕ የለን። ኩሉ ሰብስ፣ ኩሉ ሰርሕ። ዋ፣ ናይ ብሓቂ። እዚኣስ ኣብ ህዝቢ ኣብ ኣዳራሽ ኣቕሪብናያ ነይርና እንተንኸውን፣ ከመይ ዝበለ ጨብጨባ ምረኸብካ። የቐንየልና፣ ኣነ ብወገነይ ከጣቕዓልካ። ጽቡቕ። ንመጻኢ ኸ እንታይ ትሓስብ? እንታይ እንታይ ክትገብር? ዋ፣ ናይ ምኽሻን እንታይ ዝበሃለ ከማዕብሎ ደሊ እየ። ብልምዲ ዲኻ? ከመይ ጌርካ ኢኻ ትሰርሕ ዘለኻ? ካብ ብቆልዓይ ማማ ክትሰርሕ ሪኣ ነይረ። ብኸምኡ እዩ እሱ ደሪኹኒ፣ መጽሓፍ እውን ሪፈር ገብር እየ። ተንብብ ኢኻ መጽሓፍቲ? እወ፣ ናይ ምግቢ ፕሮግራም ኣብ ቴሌቪዥን ከኣ ትከታተል። ፊንላንድ ሚሽን ኢኻ ከኣ ትመሃር። እሞ ሓደ እዚ የቐንየልና፣ ብጣዕሚ ንፉዕ ኣብነታዊ መንእሰይ። ብዙሓት ከማኻ ፈርዮም ከም ዘለዉ ከኣ ንሰምዕ እንዲና፣ በብግዚኡ ነቕርቦም ንኸውን። እዚ ኣብ ደቂ ኣንስትዮ ጥራሕ ዝድረብ ዝድራዕ ዝነበረ፣ ዝሃልካ ዝነበረ ከምዚ ጌርኩም እንተ ደኣ ተዋሲእኩም ናይ ብሓቂ ንዐአን ይፎኽሰን ማዕረ ኣብቲ ትምህርቲ ከኣ ከም ዝሳተፋ ይኸውን። ሕራይ የቐንየልና። እሞ ምስ ኣዴኻ ከነዕልል በል። ሕራይ። እዚኣ ምስ ዝሓለት ኢኻ ክትቆርሳ። ከይጠዓምናያስ ኣይንወጽእን ኢና። ሕራይ። የቐንየልና። ሕራይ፣ መጀመርያ የቐንየልና፣ ነዛ ስድራ ርሑስ ኣውደ ኣመት ከኣ ብኣጋጣሚ እዛ ኣውደ ኣመት ኣብነታዊ መንእሰይ ወድኺ ኢና ከነቕርብ ጸኒሕና። ወይዘሮ ምስጋና ኣስመሮም፣ ኣቦ ኣቶ ጊልዓድ ቅድሚ 5 ዓመት ብሓደጋ ብሞት ተፈልዩ፣ በይንኺ ተዕብዪ ኣለኺ። ደኺመ ከይበልኪ ኸኣ ጽቡቕ ስነ ስርዓት ተትሕዝዮም፣ ኣብዚ ንኽበጽሕ እውን ናትኪ ተራ ኮይኑ ይስምዓኒ። እስኪ ብዛዕባ ኣቢሁድ ንገርኒ። ካብ መዓስ እዩ ጀሚሩ? እንታይ እንታይ ይገብር ካብ ብቆልዕኡ? ከመይ ትግምግምዮ እዚ ሕጂ ዝገብሮ ዘሎ? ብመጀመርታ ነዚ ዕድል እዚ ስለ ዝሃብኩምኒ ብልቢ እየ ዘመስግን። ከም ኣደ ኣቢሁድ ኮይነ ንኣቢሁድ ክገልጾ ከለኹ፣ ኣቢሁድ ካብ ካልኦት ቆልዑት ኣዝዩ ዝተፈለየ እዩ። ካብ ብቆልዑ ክገብር እየ በሃላይ እዩ ነይሩ። ኣብ ዝኾነ ይኹን ነገር፣ ኣብ ዝኾነ ዝሰርሖ፣ ኩሉ ግዜ እዩ ዝዕዘብ። ክገብር ከኣ ደሊ እዩ፣ ይፍትን እዩ እውን ነይሩ ብቆልዑ ከሎ። ካብ ወዲ 8 9 ዓመት በቃ ደንበኛ ክሰርሕ ጀሚሩ። ብዛዕባ ገዛ ምጽራይ፣ ሓፍቱ ምንኣሱ ምእላይ፣ ኣብ ትምህርቱ፣ ኣብ ገዛ ኮታስ ብፍላይ ድሕሪ ሞት በዓል ቤተይ ኣነ ኣብ ስራሕ ኣብ ዝዋፈረሉ ዝነበርኩ ግዜ ዳርጋ ሙሉእ መዓልቲ ካብ ገዛ ጠፊኤ ድውዕል ነይረ። ስራሕ ንግሆን ምሸትን እየ ዝሰርሕ ነይረ። ኣብዚ ግዜ እዚ በቃ ንዕኡ ኣሚነ እየ ዝኸይድ ነይረ። ኩሉ ነገር ብሓላፍነት ይገብሮ ነይሩ። ገዛ ክገብር ኣይብል፣ ኣሕዋቱ ናይ ምእላይ ሓላፍነት፣ ትምህርቶም ናይ ምክትታል ብጣዕሚ በቃ እዩ ዝሕግዘኒ። ብዘይ ቀልዓለም በቃ ካልኣየይ እዩ ንዓይ። ሎሚ ብፍላይ ኣብዚ ሕጂ ግዜ እሞ ኸዓ ወላ ሓንቲ ከምዚ ኣብ ገዛ ከምዚ ኣለኒ ኢለስ ዝጭነቐሉ ኣብነት የብለይን። ኩሉ ነገር ባዕሉ ወዲእዎ እዩ ዝጸንሕ። እሱ ስለ ዝኾነ ወላ ምናሱ ኣሕዋቱ እውን ናቱ ኣብነት ብምስዓብ ኣሰኣሰሩ ስዒቦም ኣብ ገዛ ኩሎም እዮም ዝሕግዙኒ። ልዕሊ ኩሉ ብስነ ምግባር ኣዝዮም ጥዑያት ቆልዑት፣ ብትምህርቶም ኣዝዮም ንፉዓት፣ ብሱላት ብምዃኖም ልዕሊ ኩሉ ንኣምላኽ የመስግኖ በቃ። ተራ ናይ ኣደ እውን ኣብቲ ንዕኦም ቅርጺ ኣብ ምትሓዝ፣ ንዕኦም ኣብ ምቕራጽሲ እታ ኣደ እያ ዓቢ ተራ ትጻወት እሞ፣ ኩለን ኣዴታት ከምዚ ከማኺ እተን ጽቡቕ ዝኸዳ ዘለዋ ጽቡቕ፣ እተን ካልኦት ዘይጀመርኦ ከኣ ክጅምርኦ ንላቦ። እስከ እሱ እውን ገሊጹለይ እንድዩ እንታይ እንታይ ይሰርሕ። ካብ ወዲ 10 ዓመት ከሎ ኣትሒዙ እዩ መግቢ ገልጠምጠም ከም ዝብል ተዛሪቡ። እስኪ እንታይ እንታይ ይሰርሕ? ኩሉ ዓይነት እዩ ክሰርሕ ዝኽእል። ደይሰርሖ የብሉን። ሓደ ሓደ ግዜ ኣነ ደይሰርሖ ዓይነት ባዕሉ ይፈጥር እዩ ይሰርሕ። ወላ በጊዕ ምልእቲ ኮፍ ኣቢልክሉ፣ ሕጂ ብፍላይ ኣብ ሓደ እዋን ዳርጋ ልዕሊ 10 ሰዓት ይሰርሕ ነይረ። ኣብ ክልተ ስራሕ ማለት እዩ። በጊዕ ሙሉእ ወላስ ድሎት ባዕሉ መቲሩ፣ ስግኡ መቲሩ፣ ኩሉ ኣዳልዩ፣ ሽጉርቱ ጥሒኑ፣ ወዲኡ እዩ ዝጸንሓኒ። መጺአ ኣነስ እታ ምቅማም ገለ ኣብኡ ይተሓጋገዞ ጥራይ። ገዝኡ ጽርዩ ኣሕዋቱ ምሽ ላዛኛ ክሰርሕ ይኽእል እዩ። ኬክ በብዓይነቱ እዩ ዝሰርሕ። ዓሳ፣ ኩሉ ዓይነት መግቢ። ፒሳ። ፒሳ ወላ ሰርሕ እዩ። ዓይነት ጸብሕታት፣ እዚ ሩዝ ገለ በብዓይነቱ ኩሉ እዩ ዝሰርሕ። ወይ ብጣዕሚ ጽቡቕ፣ ጽቡቕ፣ ጽቡቕ። መግቢ ብጣዕሚ እዩ ዝሰርሕ። እሞ እንታይ ትብልዮ መወዳእታ? በቃ እንድዒ ኣነ ናይ ብልቢ ብጣዕሚ እየ ሕጉስቲ። ብጣዕሚ እየ ኸዓ ዝኾርዕ። ምኽንያቱ ከምዚ ዓይነት ብፍላይ ኣብዚ ሕጂ ግዜስ ንሪኦ ኢና። ደሓር መብዛሕትኡ ሰብ ከምዚ ንቆልዓ ክሰርሕ የብሉን፣ እንታይ ገበሩ ዝበሃል ልምድታት ኣሎ። ከምኡ ገለገለ ወለዲ ኣለዋ። ቆልዑት እንድዮም እንታይ ገበሩ ካብ ሕጂ ስራሕ ድሕዙ፣ ንምንታይ ካብ ሕጂ ሓላፍነት ኢለን ዘይቅበልኦ ብዙሓት ኣለዋ። ንዓይ ምሽ ወላ ደይቅበልዎ ንዑ ኣለዉ። ግን ወላ ሓንቲ ተጎዲኦም ኣይረኣኽዎምን። ምኽንያቱ ንትምህርቶም ሰዓታት ኣለዎ፣ ናይ መግቢ ዝሰርሕሉ ድዩ ካልእ ዝመሃርሉ ሰዓታት ኣለዎ፣ ዝዘናግዕሉ፣ ዝጻወትሉ። ምስ ኩሉ መጻኺ ነገር ከኣ ዝገብሩስ ስኺ ናትኪ ተራ ትጻወቲ። መደብ ኣለዎም እሶም። ሕጂ ኩሉ ብመደብ ስለ ዝገብርዎ፣ ካብ ወላ ሓንቲ ነገር ከትርፎም ኣይክእልን እዩ። እታ ሓንቲ እንታይ እያ? እስኻ ጥራይሲ ናቶም መምህር ክትከውን ኣለካ። ሕጂ ንዕኦም ጥራይ ኣብ ትምህርቶም ዕንቅፋት ከይኮኖም፣ ኩሉ ናብኦም ደርቢኻ ክትከይድ ኣለካ ማለት ኣይኮነን። ምኽንያቱ መጺኻ ኣብ ስራሕ እቲ ዓበይቲ ነገራት ባዕልኻ ክትገብሮ ኣለካ። ብዙሕ ነገር እውን ኣብ ትምህርቶም ክትሕግዞም ኣለካ እምበር፣ እንድዒ ኣቢሁድ ሕጂ ከምዚ ምዃኑ፣ ልክዕ እቲ ናቱ መንፍዓት ከኣ ንኣሕዋቱ ከኣ ጸልይዎም። ወላ ሓፍቱ ኩሉ ነገር ክትገብር ትኽእል እያ። ሓፍቱ ቡን ኩሉ ባዕላ ትገብር። ቡን ዳርጋ ገዲፈየን ብድኻም ስለ ዘለኒ ብስራሕ ሕጂ ዳርጋ ቡን ባዕለይ ኣየፍልሕን እየ። ሕራይ፣ ኣለዋ እንዶ፣ ኣለዉ ደቂ ተባዕትዮ ዝበልዑላ ብያቲ ዘየልዕሉ፣ ዝተኸደንዎ ክዳን ዝቕየርዎ ድርብይ ኣቢሎምዎ ከዱ፣ ዓራቶም ዘየንጽፉ፣ ኣቑሑት ኣብ ምሕጻብ፣ ኩሉ ኣብታ ኣደ ወይ ኣብታ ሓፍቶም ይወድቕ። ስለዚ ተጽዕኖ ስራሕ ገዛ ከብድ ከኣ ካብ ናይ ደገ ስራሕ። ሕጂ ኣብኡ ተማቒሎም እንተ ደኣ ሰሪሖሞ ግን ንሳተን ንኸዕርፋ ድዩ ካልእ ዋኒነን ክገብራ ድዩ እታ ተማሃሪት ትምህርታ ክትጽንዕ እዩ ዕድል ይኸፍት ማለት እዩ። ሕጂ እዛ ስድራ ካብዚ ከምዚ ሓራ ኣላ፣ ብጣዕሚ ጽቡቕ፣ ከማኹም ይብዝሑ ንብል። ሕራይ ሩፋኤል ዓርኩ ኢኻ ንኣቢሁድ፣ ከምዚ ኣለኒ ምስ በለካ ክትዕዘብ ኢልካ ኢኻ መጺኻ። ኣጋጣሚ ዕላል ሒዝና ኣበይ ኢኹም ትፋለጡ ገለ ኢለካ፣ ካብ ዕሸልኩም ክሳዕ ሕጂ ኣዕሩኽ ኢኹም፣ ኣብ ሓደ ክላስ ኔርኩም፣ ሕጂ እውን ኣብ ሓደ ቤት ትምህርቲ ዲኹም ኣብ ሓደ ክላስ ኣለኹም? ሩፋኤል ወዲ ኢንጂነር መብራህቱ ኣባይ። ሕራይ የቐንየልና። ኣነ እውን ሲ ይሰርሕ እየ ኢልካ እሞ እንታይ እንታይ ትሰርሕ? እዚ ኸኣ ካልእ ዘሐጉስ ነጥቢ። ኣብ ገዛ ፓስታ ማለት ዶልሺ፣ ኬክ፣ ላዛኛ ይሰርሕ። ትሰርሕ? መዓስ መዓስ ትሰርሓሎም ነቶም ስድራ? እዚ ፌስቲቫል ተኣሽሙ በዓላት ግን። ኣውደ ኣመታት ንስኻ ሰሪሕካ? ወዲ ክንደይ ከለኻ ጀሚርካዮ? ኣብዚ ኣነ ወዲ 11፣ 12፣ ኣብዚ 4 ዓመት ገለ። ከመይ ጌርካ ተማሂርካዮ? ማማ እናሰርሐት ደድሕሪኣ ርኢ። ኣብ መጽሓፍ ከዓ ቁሩብተይ ይርኢ ናይ ማማዳ ብኣ እናረኣኹ። ስለዚ ሓደ ዓይነት ባህሪ ኣለኩም ኣብ ከምዚ ማለት እዩ ምስ ዓርክኻ። ተዕልሉ ዶ? ስሕት ኢልኩም ትዝክርዎ ዶ? ዝበዝሕ ግዜ ብዛዕባ ትምህርትኹም እንዲኹም ከተዕልሉ፣ ግን ብዛዕባ እዚ ተዕልሉ ዶ ምስ ኣቢሁድ? እወ፣ ኣብ ፍልይ ዝበለ ምሸላ ካብ ትምህርቲ ወጻኢ ገለ ክንራኸብ ከለና ኣብታት ነዕልል። ስድራኻ ከመይ ይቕበልዎ እቲ ንስኻ ትሰርሖ መግቢ? ጽቡቕ። ኣበይ ሕጂ ገዛኹም? መጺእናስ ክተብልዓና ትኽእል ዶ? ሕራይ በል የቐንየልና። እዚ ሕጂ ዝረኣኻዮ እንታይ ትብል? ኣቢሁድ ዝሰርሖ? ጽቡቕ ምቅራብ ናይ ኣቢሁድ ናይ ኬክ ምስራሕ ግን ጽቡቕ። ሕራይ የቐንየልና በል፣ የቐንየልና። ንእግረ መገዲ ክትዕዘብ ምስ መጻኻ መን ኢኻ እንታዋይ ኢኻ ገለ ምስ በልኩኻ እያ መጺኣ እዚኣ ሓሳብ። ደሓን ብመዓልትና መጺና ንርእየካ ንኸውን። የቐንየልና። ርሑስ ኣውደ ኣመት ንዓኻ ንስድራኻ ኸኣ። ሕራይ ወይዘሮ ጽጌረዳ የቐንየልና። እሞ ንስኻትክን ንኣብነት ንስኽስ ቤተሰብ ኢኺ፣ ጎረባብቲ ኸኣ ኣለኽን ኣብ ሓደ ካንቸሎ። ትዕዝብትኺ ብዛዕባ እዞም ቆልዑ እዚ ሕጂ ክንሪኦ ዝወዓልና ከመይ ትብሊ? እንታይ ትብሊ? እንታይ ርእይቶ ኣለኪ? ሕራይ ኣብዚ ናይ እንዳ ጊልዓድ ማለት እዩ። ምስጋና ደቃ ብሓፈሻ ኣብ ስነ ምግባራ ብስነ ስርዓትን ኣተዓባብያ ደቃ ብጣዕሚ ንፍዕቲ ንፍዕቲ እያ። ንሳቶም ከዓኒ ኣደ ናይ ኩሉ መሪሕ ስለ ዝኾነት ናታ እዩ እቲ ኩሉ ነገር ማለት እዩ፣ እቲ ስርዓትን እዚ ኩሉ ነገር ዝገብርዎ ዘለዉ። ሕጂ ንሳ ከምቲ ዘይትውዕሎ ኣብ ገዛ እዞም ቆልዑ እዚኦም ባዕሎም እውን ስሩዓት እዮም፣ ተሰሪዖም ዝዓበዩ እዮም። ሕጂ ኩሉ ነገር በቃ ብቐዳድዮም ዝጸንሕዋ፣ ይሕግዝዋ፣ ከምዚ ትብሎ ኣብ ትምህርቶም ብሉጻት፣ ሕጉስቲ እያ። ንሕና ከኣ ከምኡ ኣብ ዘየለትሉ እዋን እዚ ካንቸሎ እውን ተራ ኣለዎ ነዞም ቆልዑ እዚኦም ናይ ምእላይ። እንታይ ትገብሩ ኣለኹም፣ ከመይ ኢኹም ዘይብል ኣብዚ ካንቸሎ ዋላ ሓደ ሰብ የለን። ማለትሲ ይኣልዮም እዮም። ኣብ ማእከል ቤተሰብ ስለ ዘለዉ እዞም ቆልዑ እዚኦም ማሚቖም እዮም በቲ ሓደ ወገን። እዚ ክትምና እውን ኣይተሰምዖምን ክብል እኽእል። ንሳ ግን እግዚኣብሔር ጥዕናን ዕድመን ሃባ፣ ከም ኣቦን ከም ኣደን ኮይና ሓጋዚ ደይብላ ባዕላ ብጻዕራ ኣዕብያቶም ንህለ ከኣ ፍረ ጻማኣ ከኣ ትረክብ ኣላ። ብዛዕባ ኬክ ምስርሑ ሓደ መዓልቲ ናብ ሓደ ቦታ ክንበጽሕ ኣነ ኬክ ክሰርሕ እየ ኢላትኒ ምስጋና ማለት እዩ። ሕጂ ከምኡ ምስ በለትኒ ሕራይ ኢለያ። ሕጂ እሞ ሰሪሕኪ ዲኺ ዳሊኺ? ደሓን ኣብሂ ክሰርሖ እዩ። ዋ ቆልዓ ዝሰርሖ ሒዝና ክንከይድ እንዳ ሰብ ዝኣክል ክንበጽሕ ኢለያ ሽዑ። እዚኣስ ኢለ ሽዑ እሳ ደሓን ክትርእዮ ኢኺ፣ ናይ ቆልዓን ዘይቆልዓንሲ ደሓን ክትርእዮ ኢኺ ኢላ። ምስ ሰርሖ ግን ተገሪመ፣ ብጣዕሚ ተገሪመ ብእውነት። ክጽቡቕ ገይሩ ዝሰርሖ ንበይኑ ዓይነት። ሓደ ግዜ እውን ከምኡ ዘጥዓመና ንካንቸሎ ምሉእ እውን ኣጥዒሙና እዩ ከምኡ ሰሪሑ። ስለዚሲ ጥበብ ዘለዎ ቆልዓ እዩ። በቃ የዕብዮ፣ ዕድመ ሃቦ። ኣሜን፣ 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 ኣሜን። ሕራይ ወይዘሮ ብርዛፍ ተስፋጋብር የቐንየለይ ስለቲ ዕድል ዝሃብክኒ። ንስኹም ቤተሰብ ኢኺ፣ ግን ከም ጎረባብቲ ኣብ ሓደ ካንቸሎ ተሓቋቒፍኩም ትነብሩ ዘለኹም ኢኹም። ሎማዓንቲ ንዓኺ እኳ ሓድሽ ኣይከውንን እዩ፣ ከም ጎረባብቲ ኩሉ ግዜ ትሪኦኦ እዩ ዝመስል ዘሎ እዚ ንጥፈት እዚ። እስከ ብዛዕባ ኣቢሁድ እንታይ ትብልና ብወገንኪ? ኣዲኡን ኣቢሁድን። እወ፣ እዚ ዝሃብክና ዕድል ብጣዕሚ ነመስግነኪ። ኣቢሁድ ኣነ ኣቦ ገዛ ኢለ እየ ዝገልጾ። ምኽንያቱ ከይነኣሰ ዝዓበየ ንፉዕ ኣላዩ ኣሕዋቱ፣ ኣዲኡ ሰሪ ናይ ሞት በዓል ቤታ ኣብ ክልተ ገዛ እናሰርሐት እያ ነዞም ቆልዑ እዚኦም ኣዕብያቶም። ኣብ ሕጽቦ ክዳን፣ ኣብ ገዛ ምልዓል፣ ኣብ ንኣሕዋቱ ትምህርቲ ምሕጋዝ፣ ኣነ ኣቦ ኢለ ጥራሕ እየ ዝገልጾ ንኣቢሁድ። ምኽንያቱ ቆልዑት ንሪኦም ኢና። እዚ ዕድመ እዚ ብፍላይ ዘይተሓዝ ዕድመ እዩ። ኣቢሁድ ግን ምስ ጎረባብቱ ዘለዎ ጠባይ ድንን ኢሉ መዓልካ ሓደርካ ክኣቱ ክወጽእ ከሎ፣ ኣነ ኣቢሁድ ኣቦ ኢለ እየ ዝገልጾ። ምኽንያቱ ከምኡ ኢሉ ብጥዕና ክዓብየላ፣ ንሳ ኸዓ ምስቲ ዝረኸባ ጸገም ተሸጊራ ነዞም ቆልዑት ክትዕቢ ከቢድ ሽግር እዩ። ክንድቦን ክንደምደን ኮይና ክትኣልዮም ከቢድ እዩ። ግን እግዚኣብሄር ሂብዋ ኸዓ ከምዚ ኢሎም ብጸጋ ክዓብዩ ከለዉ እዞም ቆልዑት እዚኦም ኸዓ እሱ ንባዕሉ ሓደ ጸጋ ኣምላኽ ኢለ እየ ዝሓስቦ። ምኽንያቱ ኣቢሁድ መግለጺ እውን የብሉን። ካብ ትምህርቱ መጺኡ ንሱ መደብ ኣለዎ። ምሳሕ ክሰርሕ እንድሕር ኮይኑ እታ ጓል ከዓ ኣቑሑት ትሓጽብ። እቲ ንእሽቶ እውን ዓቕሙ ይፍትን ይኹስትር። ሕጂ እዚ ቀሊል ኣይኮነን። እቲ ጻዕሪ ናታ እግዚኣብሄር ተሓዊስዎ ከዓ ከምኡ ኢሎም ብጸጋ ብበረኸት ክዓብዩላ ይምነ። ኣቢሁድ ግን ኣቦ ገዛ ኢለ ኣነ ይግምግሞ። የቐንየልና በላ፣ የቐንየልና። ርሑስ ኣውደ ዓመት በላ ንኹልኹም። ኣሜን። የቐንየልና። በዚ ኣጋጣሚ እዚ ማና ክነመስግነኪ ንደሊ። ምኽንያቱ ከምዚ ዝበለ ቆልዑት እዚኣቶም ቀሊል ኣይኮነን። ብትምህርቶም በላሕቲ፣ ኣብ ገዛ እውን ወላዲ ክሕግዙ ከለዉ፣ ኣዴታት እንታይ እዩ፣ እታ ጓል ጥራሕ ነቲ ገዛ ክትሰርሕ እያ ትደሊ። ግን ወዲ ኸዓ ማዕረ ክንደይ ይሰርሕ። ሕጂ ርኢናዮ ኣለና ንኣቢሁድ፣ ወላ ኣብቲ ስራሕ ገዝኡ ድዩ ኣብ ሕጽብኡ። ስለዚ ካልኦት ኣዴታት እውን ነዚ ተኸቲልና፣ ወዲ ተባዕታይ ኣብ ኩሉ ስራሕ ክዋፈር ከም ዘለዎ ኣብ ደቅና ክነዕቢ ይግባእ ይብል። ክቡራት ተዓዘብቲ፣ ኣብነታዊ መንእሰይ ክንርኢ ጸኒሕና፣ ከምኡ እውን ዓርኩ ተራደ ኸዓ ዝያዳ ክዓዝዝ ኣለዎ። ከምዚ እዛ ሓፍትና ዝበለቶ እውን፣ እቲ ሕብረተሰብ ናቱ ክብርታት ኣለዎ። ቆልዑ ኣለይ መለይ፣ ውላደይ ኢልካ ጥራሕ ኣይኮንካን፣ ቆልዓ ጎረቤት፣ ወላ ሓላፍ መገዲ ወዲቑ ተልዕሎ፣ ተባኢሶም ተዓርቕ። እዚታት እዩ እቲ ንዓና መለለይና እሞ፣ እቲ ዕዮ ገዛ ኣብ ክንዲ ንጓል ኣንስተይቲ ጥራሕ ዝድረባ፣ ከምዚ ጌርና እንተ ደኣ ኮስኲስና ኣዕቢናዮም፣ ስለ ዝማቐልዎ እናቐለለለን እናፈኾሰለን ክኸይድ ይኽእል። ንዕኦም ከኣ ስነ ኣእምራዊ ቅሳነት ይረኽቡ ማለት እዩ። ርሑስ በዓል ንኹሉ ተዓዛባይ። የቐንየልና።